ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ውሽጢ ሃገር፣ ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ምኒት ኩልና፣ ርሑስ ዓመት ይግበረልና። መደብ ዳህሳስ ሕትመት ንሓላፊ ክፍሊ ጋዜጣ፣ ኣሰናዳእቲ ጋዜጣታት፣ ቦርድ ምስንዳእ ጋዜጠኛታት፣ ኣባላት ሌይኣውት፣ ኣባላት ኣይቲን ፕረስን ኣበርከትን ርሑስ ሓድሽ ዓመት ክኾነልኩም ትምነ። ብጋዜጠኛ ሱሌማን ኣሕመድ እትዳሎ ዓምዲ ጥዕና፣ ንጥዕና ሓንጎል ብዝምልከት ኣተሓሳስባና፣ ምንቅስቓሳትና፣ ስምዒታትና ወዘተ ብሓንጎልና'ዩ ዝምእዘን። ነዚ ኩሉ ንጥፈታት ዘካይዱ ክነሱ ግን ክብደት ሓንጎልና ካብ 1.4 ኪሎ ግራም ኣይዛይድን እዩ። ሓንጎል ካብ እንፍጠር ኣትሒዙ ንዘሰላሰልናዮ ንጥፈታት፣ ምንቅስቓሳትን ኣተሓሳስባታትን ከነካውን ዘኽእለና ሞተር ኣካላት እዩ። ክሳብ ብህይወት ዘለና ድማ ብሳልኡ ንሓስብን ንንቀሳቐስን ንበልዕን ንሰትን ንስሕቕን ንሓዝንን ወዘተ። ኣብ ሓንጎልና ብቢልዮናት ዝቑጸሩ ዋህዮታት መትኒ ማለት ነርቭ ሰልስ ይርከቡ። ኩሉ ንኽንነብር እንደልዮ ነገር እውን ዝኸውን በዞም ዋህዮታት እዚኦም እዩ። እዞም ዋህዮታት እዚኣቶም ኒውሮንስ እዮም ዝበሃሉ። ናብ ኩሉ ክፍሊ ሰብነትና መልእኽቲ ብምስዳድ ከኣ ድሌታትና ክንዓዪ የኽእሉና። እዞም ኒውሮንስ እዚኦም ብዝግባእ ክነጥፉ እንተዘይክኢሎም ኣካላትና ከነንቀሳቕስ፣ ከነስተማቕርን ክንሓስብን ኣይምኸኣልናን። ኣእምሮና ንዝዓነዉ ወይ ንዝተጎድኡ ኒውሮንስ ክትክኦም ኣይክእልን እዩ። ስለዚ ንኸይጉድኡ ወይ ንኸይሞቱ ዝግባእ ክንክን ክንገብር ኣሎና። መጉዳእቲ ርእሲ ብብዝሒ ኣልኮልን ሽጋራን ምውሳድ ከም ረሲዕ ወይ ኣልዛይመርስ ከምኡውን ሕማም ምንቅጥቃጥ መትኒ ማለት ፓርኪንሰንስ ዝኣመሰሉ ሕማማት ኣብ ልዕሊ ዋህዮታት ሓንጎል መጉዳእቲ ወይ ምሉእ ዕንወት እዮም ዘውርዱ። ጥዕና ሓንጎልና ክንሕሉ ኣብ ኣነባብራናን ኣመጋግባናን ከምኡውን ኣብ ዕለታዊ ንጥፈታትናን ኣከያይዳናን ጥንቁቓት ክንከውን የድሊ ተጠቒሱ። ኣብ ዓምዲ ሸባብ ደራሲ መጽሓፍ ጉቺ ተስፋይ ገብረኣብ ንዝዓበየላ ስድራን ነተን ንዕኡ ወሊደን ዝመልመላ ዘይጸዓዳ ኣደይ መብራትን ከኣ ኣብ ህይወት ምስ ዘጋጠመን ውረድ ደይብ ብውሩቕ ቃላት ገይሩ ኣቕሪቡልና ይርከብ። ብዘይካዚ ነታ ኣቐዲሙ ደራሲ ተስፋይ ገብረኣብ ኣብ ልብና ዘስፈራ ቢሾፍቱ እውን ብውሕሉል ጥበብ ናይ ቃላት ቀሪጹ መመሊስና እናናፈቕናያ ከም ነንብባ ገይሩና። ብሓደ ወገን ኣዲኡ እዝስ ሰብ ኣይከውንን እዩ እናበላ ንዝሸቐላሉ ዝነበራ ኣመና ህዱእ ቆልዓ ተስፉ፣ ብኻልእ ወገን ድማ ፒሮን ወረቐትን ኣልዒሉ ታሪኽኪ ንገርና እናበለ ብዛዕባ ኣዲኡ ክሓናጥጥ ንጀመረ ተስፋዩ ታተ ኣቢሉ ኣላልዩና። ምስ መተዓቢቱ ናይ ትምህርትን ውትድርናን ተመክሮኡ ክቱር ናይ ምንባብ ሕማሙን ናይ ስነ ጽሑፍ ጽምኡን ኣራኺብና። ግደ ሓቂ መጻሕፍቲ ተስፋዩ ንዘንበበ ዘበለ ተስፋዩ መን እዩ ክርዳእ ዘጸግሞ ኣይኮነን። እንተኾነ ካብ ሓደ መጽሓፍ ናብ ካልእ፣ ካብ ሓደ ዛንታ ናብ ዝስዕብ እናነጠርካ ስለ ትለቕሞ ምልኣት ኣይትረኽበሉን። ኣብ መጽሓፍ ናይ ጉቺ ግን ብመጽናዕቲ ዝተደገፈ መስርዑ ሓልዩ ሓደ ፍጻመ ነቲ ቀጺሉ ዝስዕብ ጠንቅን ሳዕቤንን እናተኣሳሰረ ነፍስሄር ብዝሓለፈሉ ናይ ህይወት ጎደና ኣመላሊሱና። ንተስፋዩ ኣብ ግዜ ስልጣን ኣብ ስደት ኣብ ውልቁን ሓዳሩን ዝሓለፎ ብዝግባእ ሸፈነ ሂብዎ። ጻዕሪ፣ ክቱር ባህግን ዘይውዳእ ጥሙሕን ብሓደ ወገን ዝኽትምና፣ ጸገም፣ ስእነትን ተስፋ ዝሰኣነሎም ገጻት ናይ ህይወቱ ከኣ ብኻልእ ኣብ መጽሓፍ ታሪኽ ህይወት ተስፋዩ ንረኽቦም። በላሕ ብርዑ ምስ ዝፈጠረቶም እናጸብሐ ዝስስኑ ጸላእትን ፈተውትን ተስፋዩ እውን ማዕረ ማዕረ ገይሩ ኣፋሊጥና። ኣብ ርእሲ እዚ ነተን ተስፋዩ ኣቐዲሙ ዝጸሓፈን መጻሕፍቲ ኣብ ከመይ ኩነታትን ስለምንታይን ከም ዝጸሓፈን ኮሊዑ ኣርእዩና። ነቲ ኣብአን ዝተዘንተወ ኣቐዲምና ዘንበብናዮ ፍጻሜታት ብምልኣት ንምርዳእ ከኣ ዳግማይ ብኣስተንትኖ ንድሕሪት መሊሱ ንኽዙን ፍልጠትና ደሪዑልና። ብድሕሪ መጋረጃ መጻሕፍቲ ተስፋዩ ዘሎ መሽጎራጉር ጻዕርን ብድሆን ትብዓትን ስግኣትን ፖለቲካን ዓሌትነትን ኣብዛ መጽሓፍ ዕርቃኑ ወጺኡ ንረኽቦ። በዚ መንገዲ ደራሲ ተስፋዩ ክሳብ ክንደይ ኣብ በሊሕ መላጸ ደው ኢሉ ከም ዝጸሓፈ ብግቡእ ንኽንርዳእ ሓጊዙና። እዚ ጽሑፍ ብኣጋጣሚ ሳልሳይ ዓመት ዝኽሪ ነፍስሄር ደራሲ ተስፋዩ ገብረኣብ ዝተሰነደ እዩ። ብጋዜጠኛ ኤፍሬም ሃብተጽዮን ኣብ እትዳሎ ዓምዲ፣ ኣብ ዓምዲ ባህልን ስነ ጥበብን ንስነ ጥበባዊ መንእሰይ ዳዊት ብርሃነን ፍርያቱን ዘላሊ ትሕዝቶ ይጸንሓና። ስነ ጥበባዊ መንእሰይ ዳዊት ብርሃነ ካብ ንኡስ ዕድሚኡ ኣብ ትሕቲ ስነ ጥበባዊ ኣቦኡ በቲ ሞያ እናተጸርበ ዝዓበየ ወዲ 14 ዓመት ኣብ ዝኣኸለሉ ምርኢት ቅብኣ ወዲቡ ናብ ተዓዘብቲ ዘቕረበ ስነ ጥበባዊ እዩ። ንሱ በቲ ግዜ ኣብቲ ዝነበረኒ ብቕዓትን ሕጂ ተመሊሰ ክሪኦ እንከለኹ ፍልልይ ኣለዎ። ዓብን ብዙሕን ፍልልይ ኣለዎ። እቲ ፈለማ ዘቕረብኩሉ እዋን ዝያዳ ናይ ባህጊ ድርኺት እዩ ደፋፊኡኒ። ሕጂ ግን ከም ሞያ ሒዘዮ እየ ዝኸይድ ዘለኹ። ኣብቲ ፈላሚ ናይ ወኒ ስለ ዝነበረ ብዙሕ ቅብኣታት እየ ንምርኢት ኣቕሪበ። ሕጂ ግን ዝያዳ ከም ሞያ ክሕዞ ስለ ዝጀመርኩ ኣብ ውሑድን ጽፉፍን ስራሕ ከተኩር ጀሚረ ማለት እዩ። ስለዚስ በዚ ምስ ዝረአ ዓቢ ለውጢ ኣለዎ። ኣብ ጽፈት ስራሕ፣ ኣብ ሓሳባት፣ ኣብ ውህደት፣ ኣብ ኣቀማምጣ ሕብርታት፣ ኣብ ብቕዓት እውን ለውጢ ገይረ ኢለ እየ ዝኣምን። ኣብ ቀጻሊ ልምምድ ነይረ። ኣብ ዝተወሰነ ግዜ ንቁሩብ እዋን ምቕባእ ኣቋሪጸ ነይረ። ደሓር ግን ብዝለዓለ መልክዕ ቀጺለዮ። ብኸምኡ ቀጺለ ናብ ዝለዓለ ደረጃ ክበጽሕ ተስፋ ኣሎኒ ክብል ምግላጹ ተጠቒሱ ኣሎ። ብጋዜጠኛ ዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት፣ ሰብኣይን ሰበይትን ኣብ ንጥፈታት ስራሕ ገዛ ሓቢሮም ክሰርሑን ክዋስኡን ከም ዘለዎም፣ በጺሕናዮ ዘለና ምዕባለን ደረጃን መነባብሮ ባዕሉ ጋህዲ ገይርዎ ዘሎ ሓቂ እዩ። ስለዚ ኣብ መንጎ ሰብኣይን ሰበይትን ናይ ስራሕ ምምቕቓል ክህሉ ኣለዎ። እዚ ከሎ እቲ ሓቂ ግን ስራሕ ገዛ፣ ምእላይ ቆልዑን ማሕበራዊ ጉዳያትን ምብጻሕን ካልእን ዝበዝሐ ግዜ ኣብ እንግድዓ እታ ኣደ እዩ ክወድቕ ዝረአ። እዚ ዝፈጥሮ ጸቕጢ ድማ እታ ኣደ ኣብ ዘይተደለየ ምንጽርጻርን ምምራርን ትኣቱ። ብፍላይ እታ ኣደ ኣብ ደገ መዓልታዊ ሰራሕተኛ እንተኾይና ከሞ ኸኣ እቲ ክብደትን ምንጽርጻርን ኣመና እዩ ዝዛይድ። እቲ ምንታይ ስራሕ ገዛ እውን ካልኣይ እብረ ስራሕ ስለ ዝኾና። እዚ ኸኣ ምስ ግዜ ውዒሉ ሓዲሩ ኣብ ሓዳራ ኣሉታዊ ጽልዋ የሕድረላ። ጻዕቂ ናይቲ ኣብ ደገን ኣብ ገዛን እትፍጽሞ ዕዮ ምስ በዓል ቤታ ኣብ ፍትሕን ዘይተደልየ ጸገምን ክትኣቱ ይገብራ። ስለዚ ኣዴታት ዘለወን ጻዕቂ ስራሕ ንምቅላል በዓል ቤተን ኣብ ስራሕ ገዛ ዝዋስኣሉ መድረኽ ክፈጥራ ኣለወን። እዚ ኸኣ ኣብ ምቅላል እቲ ጸገም ቀዳማይ ስጉምቲ ንቕድሚት እዩ ተጠቒሱ። ንሓፈሻዊ ንጥፈታት ዞባዊ መወከሲ ሆስፒታል ግንዳዕ ብዝምልከት ጋዜጠኛ ጃዕፈር ማሕሙድ ምስ ዳይሬክተር መወከሲ ሆስፒታል ግንዳዕ ዶክተር ሳሙኤል ወልደገብርኤል ዘካየዶ ቃለ መሕተት ጋዜጠኛ ዓረቢ መሓመድ ኣቕሪብዎ ኣሎ። ኣብ ዓምዲ መልሓቅ ኣልኣደብ ወኣልፈኑን ጋዜጠኛ ጀማል መሓመድ ዓሊ ንጉጅለ ባህሊ ደቅ ሱዳን ዘላሊ ትሕዝቶ ኣስፊሩ ይርከብ። ብጋዜጠኛ ታደሰ ተኽለ ኣብ እትዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሉሙምባ ቅድሚ ናጽነት ሃገሩ 2 ዓመት ዝመስረቶ ፖለቲካዊ ሰልፊ ከምቲ ኣብቲ እዋን ዝረአ ዝነበረ ዓሌታዊ መሰረት ዘይብሉ ንኹሉ ዜጋ እታ ሃገር ዝሓቁፍ ነበረ። ኣብ ዓሌት ወይ ብሄር ዝምስረት ፖለቲካ ህዝቢ ዝመቓቕል ስለ ዝኾነ ሉሙምባ ኩሎም ዜጋታት ኮንጎ ከም ሓደ ህዝቢ ዝርኢ ሰልፊ ሃገራዊ ምንቅስቓስ ኮንጎ መስሪቱ። ንናጽነት ኣብ ዝጉስጉሰሉ ድማ ዝቕጽል ናጻ መንግስቲ ኮንጎ ምሉእ ብምሉእ ኣብ ትሕቲ ኣፍሪቃውያን ክኸውን ከም ዘለዎ፣ ናይ መንግስቲ ምትእትታው ዘለዎ ቁጠባዊ ምዕባለን ኣብ ፖለቲካዊ መድረኻት ዓለም ሻራ ኣልቦ መንግስትን ክፍጠር ይጽዕር ነይሩ። ብዙሕ ህዝባዊ ደገፍ ስለ ዝነበሮ ካብቶም ምስ በልጅዩም ዝጸጋግዑ ዝነበሩ መራሕቲ ካልኦት ሰልፍታት ዝሓሸ ናጽነት ነበሮ። ኣብ ኣክራ ርእሰ ከተማ ጋና ኣብ ዝተገብረ ዋዕላ መላእ ህዝብታት ኣፍሪቃ ንሰልፊ ወኪሉ ኣብ ዝተሳተፈሉ ግዜ ምስ ክዋመ ንክሩማ ዝሳነ ኣህጉር ለኸ ስምዒት ኣፍሪቃውነት ነይርዎ። ሉሙምባ ዝመርሖ ሰልፊ ሃገር ክመርሕ እኳ ብህዝቢ ዝበዝሕ ድምጺ እንተረኸበ ካብ ዓሌትነት ናጻ ዝኾነ መንግስቲ ኣብ ምምስራት ከቢድ ተጋድሎ ገጢምዎ ነይሩ። ከባብያውን ዓሌታውን ስምዒት ዝነበሮም ፖለቲከኛታት ኣብቲ ሓድሽ ካቢነ ዝለዓለ ኢድ ክሕዙ ይጽዕሩ ስለ ዝነበሩ ዘይዓገቡ ኣሸገርቲ ፖለቲከኛታት ንህዝቢ ብሻራ ይጎጃጅሉ ነበሩ። ሓዳስ ኮንጎ ብደቂ ኮንጎ ክትመሓደር ኣፍሪካናይዜሽን ዝብል ናይ ሉሙምባ መርገጺ ዘይድግፉ ቤልጂማውያን እውን ዕንቅፋት ይፈጥሩ ነበሩ። ምኽንያቱ ኣብ ኩሉ ጽፍሒ መንግስታዊ ስራሕ ዝነበሩ ቤልጂማውያን እንድሕር ተፋንዮም ኣብ ሃገሮም ሽቕለት ኣልቦነት ክፈጥሩ ከም ዝኽእሉ ተፈሊጡ ነበረ። ኣብ መዓልቲ ናጽነት 30 ሰነ 1960 ዓበይቲ ሰበ ስልጣን ቤልጂም ኣብ ዝተረኽብሉ ስነ ስርዓት ንጉስ ቦድዊን ሃገሩ ኣብ ኮንጎ ዘካየደቶ ናይ ልምዓት መደባት ብምውዳስ ነቲ ብሊዮፖልድ ዳግማዊ ንጉስ ቤልጂም ዝተፈጸመ ግፍዕታት ብምስጋና ሸፋፊኑ መዲሩ። ክዛረብ ዕድመ ዘይተገብረሉ ሉሙምባ ብሃንደበት ተንሲኡ ናጽነት ኮንጎ ብትኳቦ ከም ዘይተረኽበን ህዝቢ ደምን ስቓይን ከፊሉ ብሓዊ እናተለብለበ ዘምጽኦ ምዃኑን ኣብ ቅድሚ ማዕከናት ዜና ዓለም ጨዲሩ። ውዳሰን ምስጋናን ዝተጸበዩ ኤውሮጳውያን ምዝርጋሕ ዘይቀጥታዊ መግዛእቲ ኮንጎ ኣብ ትሕቲ በዓል ሉሙምባ ክሳለጥ ከም ዘይክእል ሽዑ ከም መርድእ ሰሚዖሞ ተጠቒሱ። ብሱራፊኤል ተስፋ ብሩኽ ኣብ እትዳሎ ዓምዲ ዳየሪ ዘድበየ ስምዒት ውሽጠይ፣ ኣነ ዘፍቅሮ ወዲ ዝብሉ ዛዕባታት ኣእንጊዳ ንረኽባ። ብጋዜጠኛ ምሉእብርሃን ሃብተገብርኤል ኣብ እትዳሎ ዓምዲ ልቦናን ፍልስፍናን ነጥበ መቐይሮ መበል 17 ክፋል ንቅድመ ፍርዲ ሰለስተ ክፋላት ኣለውዎ። ኣንጻር ኣባላት ጉጅለ ገለ እምነት ምሕዳር፣ ንኣብነት ደገፍቲ ክለብ እገለ መዕገርገርቲ እዮም። ኣብ ልዕሊኦም ኣሉታዊ ስምዒት ምሕዳር፣ ንኣብነት በዓል እገለ ኣይብርሁንን እዮም። ኣብ ልዕሊኦም ኣሉታዊ ስጉምቲ ክትወስድ ምህንዳድ፣ ንኣብነት፣ ካብ እንዳ እገለ ከቶ ሸቃሎ ኣይክቖጽርን እየ። ልሙዳት ኣረኣእያታት፣ ካብ ቅድሚ ፍርዲ ኣረኣእያና ተበጊስና ኣብ ነገራት፣ ሰባት ወይ ኩነታት ክነሐንፍሽ እንተጀሚርና፣ ኣብ ጌጋ ልሙዳት ኣረኣእያታት ከም እንጥሕል ከቶ ዘማትእ ኣይኮነን። ይርከቦ። ብተወልደ ወልደሚካኤል ኣብ እትዳሎ ዓምዲ ጸጋታት ባሕሪ፣ ኣብ ዓለምና ዝተፈላለየ ቅርጽን መልክዕን ዘለዎም ክሳብ ኣስታት 1500 ዝኾኑ ዓይነት ሕድራ ከም ዘለዉ ይፍለጥ። ኣብ ሃገርና እውን ነቶም ዛጊት ዘይተፈልጡ ገዲፍካ ኣስታት 16 ኣብ ንግዳዊ መዓላ ክውዕሉ ዝኽእሉ ፍሉጣት ዓይነት ሕድራ ኣለዉ። ካብዚኦም እቶም ኣርባዕተ ገና መጽናዕቲ ዘይተገብረሎም እዮም። ሕድራ ምስ ዘይዓጸማት ስነ ህይወታውያን ባሕሪ ዝምደቡ ኮይኖም፣ ቆርበቶም ኣሾኻትን ንኩኩምበር ዝመስል መጉኣዊ፣ ማለት ሲሊንደሪካል ቅርጺ ኣካላትን ዘለዎም፣ ኣብ ዝተፈላለየ ከባብን ዕምቆት ባሕሪ ዝነብሩ እዮም። ኣብ ሃገርና ዳርጋ ኣብ ከባቢ ኩለን ደሴታት ዝርከቡ ኮይኖም፣ ኣብ ከባቢ ሾራ፣ ዕምባባ ባሕሪ፣ ሳዕሪ ባሕሪ ወይ ከኣ ኣብ ጨቃዊ ከባቢታት ይርከቡ። ልክዕ ከምቲ ጎንደራን ኣብ መሬት ዝገብርዎ ሕድራ እውን ኣብ ባይታ ናይ ባሕሪ ዝነብሩ ከም ምዃኖም መጠን፣ ሳዕሪ ባሕርን ዝግ ኢሉ ንታሕቲ ዝወርድ ጓሓፍን ተረፍ መረፍን ክምገቡ ክብሉ ነቲ ባይታ ስለ ዝፍሕርዎ፣ ከም ዝልስልስ ስለ ዝገብሩን ካልኦት ስነ ህይወታውያን ኦክስጅንን መግብን ክረኽቡ ይገብሩ። ኣብ ምዕቃብ ከባብን ስነ ህይወታውያን ድማ ዓቢ እጃም ኣለዎም። ካብዚ ሓሊፉ፣ ስጋ ሕድራ ሰብሒ ዘይብሉ ልዑል ፕሮቲን ዝርከቦ መግቢ ስለ ዝኾነ፣ ሓይሊ ይህብ እዩ ዝብል እምነት እውን ስለ ዘሎ፣ ሰባት ድማ ከም ምሩጽ መግቢ ጥራይ ዘይኮነ፣ ከም መድሃኒትን መመላኽዒ ቅብኣታትን ስለ ዘገልግል፣ ዓቢ ጠለብ እናረኸበ ይኸይድ ኣሎ። ተጠቒሱ። ብጋዜጠኛ ኣብርሃም ዘርአ ወዲ ሃለቃ፣ ቋንቋና ብናይ ባዕዲ ቋንቋ ንኸይብከልን ንምዕቃቡን ክንሕልዎ ኣለና ብዝብል ኣብ ዘዳለዎ ጽሑፍ፣ ነታ ኣብ ዝሓለፈ 5 ታሕሳስ 2024 ብፕሮፌሰር ዓንደማርያም ዝተደርሰት ምርምራዊ መጽሓፍ ውጽኢት መሰረታዊ መጽናዕቲ ኣብ ቋንቋ ትግርኛ ዝድህስስ ትሕዝቶ ኣስፊሩ። ብኣማኑኤል ተኽለኣብ ዝተዳለወ መበል ሓምሻይ ክፋል ዓውድታት ጥንታዊ ጽሑፋት፣ ጥንታዊ ጽሑፋት ቀንዲ መወከሲታት ናይ ታሪኽ፣ ምዕባለ፣ ፍልስፍና፣ ሃይማኖት፣ ስነ ፍልጠት፣ ባህሊ ወዘይመስሎ ስለ ዝኾኑ፣ ናይ ሓንቲ ሃገር ወይ ህዝቢ ኣገዳሲ ዓውደ መጽናዕቲ እዩ። እዚ ኩሉ ተጠቒሱ ዘሎ ናይ ዝሓለፉ ህዝብታት ጥበብ ምንጪ ጥንታዊ ጽሑፋቶም እዩ። ካብዚኦም መሰረት ወይ ምንጪ ተወሲዱ ከኣ ብዙሕ መጽናዕትታት ምግባር ሓድሽ ርኽበታት ወይ ምዕባለታት ተሰኒዱን ይስነድ ኣሎን። ኣብዚ ዘለናዮ ዘመን ጥንታዊ ጽሑፋት ስነ ፍልጠታዊ ብዝኾነ መንገዲ ይጽንዑ ኣለዉ። ዋላ እኳ ብኣገዳስነቱ ምስ ብዙሓት ዓውድታት ስነ ፍልጠት ከም በዓል ታሪኽ፣ ስነ ቅርሲ፣ ስነ ጥንቲ፣ ኣርኪኦሎጂ፣ ኮዲኮሎጂ፣ ፓሊዮግራፊ፣ ፊሎሎጂ፣ ኤትኖግራፊ ምትሕሓዝ እንተለዎ፣ ኣብ ምዕቃቡን ሓበሬታ ምእካቡን ኣብዞም ዝስዕቡ ቀንዲ ዓውድታት መጽናዕቲ ክንከፍሎ ንኽእል። ሀ ኮዲኮሎጂ፣ ለ ፖሊዮግራፊ፣ ሐ ፊሎሎጂ። እዚ ዓውዲ እዚ ፍልይ ዘብሎ ንክልተ ዓበይቲ ስነ ፍልጠታዊ መጽናዕትታት ማለት ማሕበራዊ ስነ ፍልጠት ከምኡውን ተፈጥራዊ ስነ ፍልጠት ኣጣሚሩ ዘጽንዕ ምዃኑ እዩ። እዚ ጽሑፍ ማለት ቴክስት ወይ ትሕዝቶ ብፓሊዮግራፊ ክፋል ብማሕበራዊ ስነ ፍልጠት ማለት ሶሻል ሳይንስ ክጽናዕ እንከሎ፣ እቲ ምድረ መጽሓፊ ወይ ተቐባሊ ተሰካሚ ጽሑፍ ካብ ምንታይ ተሰሪሑ፣ ብኸመይ ተሰሪሑ ዝብል ከኣ ብተፈጥራዊ ስነ ፍልጠት ማለት ናቹራል ሳይንስስ ይጽናዕ። ተጠቒሱ። ብዓብደላ መሓመድ ዓሊ ኣብ እትዳሎ ዓምዲ ደልኣባብ መበል ሻብዓይ ክፋል ተኸታታሊ ዛንታ ድንግል ወመንድላይ ሰፊራ ኣላ። ብጋዜጠኛ ሳልሕ ጋማ ኣብ እትዳሎ ዓምዲ ዓማር ንሓፈሻዊ ኩነታት ትምህርቲ ንኡስ ዞባ ሰልዓ ኣብ ዝድህስስ ትሕዝቶ ሓላፊ ጨንፈር ትምህርቲ መሓመድ ሳልሕ መሓመድ ዝሃቦ መብርሂ ቀሪቡ ኣሎ። ስእሊ ክብሮም ጻህየ። ብጋዜጠኛ መሓመድ እድሪስ ኣብ እትዳሎ ዓምዲ ምንስጅል ተኸታታሊ ዛንታ ታሪኽ ገድሊ ኣብ ዛዛሚ መጥቃዕቲ ንናጽነት ካቲማ እስትዕማር መበል ሻድሻይ ክፋል ቀሪባ ኣላ። ብጋዜጠኛ ካልሽም መሓመድ ኣብ እትዳሎ ዓምዲ ዕንጃረ ንታሪኻዊ ዛንታ ህልቂት ህዝብታት ዖናን በስከዲራን እትትርኽ ሓዳሽ መጽሓፍ ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ሸባብ ዶክተር ዑመር ዑስማን ሓድሽ ዓመትን ገምጋም ገዛእ ርእሲ ኣብ መንእሰያት ዝብል እዋናዊ ምኽሪ ሓዘል ትሕዝቶ ኣቕሪቡ ኣሎ። ብዩሱፍ እድሪስ ኣሚር ኣብ እትዳሎ ዓምዲ ሕበርበሮ ተኸታታሊ ትሕዝቶ ትርጉም መጽሓፍ ሃመት እት ነፍስካ ሚ ተኣጅሬ ሳልሳይ ክፋሉ ይጸንሓና። ብመሓመድ ዳፍላ ኣብ እትዳሎ ዓምዲ ፈነወ ዓዳት ትሕዝቶ በሊስ ሕላይ እብ ሕላይ ኣብ ኣጋጣሚ ገምጋም ኣብ ማዕከናት ዜና ክዝውተር ዝግብኦ እሩም ቋንቋ ትግረ ዝቐረበት ትሕዝቶ ይጸንሓና። ኣብ ዓምዲ ዴቨሎፕመንት ጋዜጠኛ ሙሴ ኤፍሬም መቐይሮ ብሕርሻዊ ንጥፈት ኣብ ዞባ ደቡባዊ ቀይሕ ባሕሪ ኣቦ ኣብ ዝተባህለ ገጠር ዝርከብ ሓረስታይ ተምሪ ዩሱፍ ኣሕመድ ካብ ዓመተ 2008 ኣትሒዙ ብጻዕሪ ዘረጋገጾም ዓወታት ዝድህስስ ትሕዝቶ ሰፊሩ ኣሎ። ኣብ ዓምዲ ስፖትላይት ዶክተር ፍቕረየሱስ ኣምሃጽዮን ኣብ ኤርትራ ንጥዕናን ድሕነትን ህጻናት ንምውሓስ በብእዋኑ ክትግበሩ ዝጸንሑ መደባት ብመንጽር ዓለምለኻዊ መለክዒታት ዘወዳድር ትሕዝቶ ኣስፊሩ። ኣብ ዓምዲ ላይተር ሳይት ጋዜጠኛ ናትናኤል የዕብዮ ኩነት ክሊማ መፋርቕ ታሕሳስ ጽምብል በዓል ልደት ዛዕባ ዝገበረ እዋናዊ ጽሑፍ ኣስፊሩ ኣሎ። ኣብ ዓምዲ ኪው ኤንድ ኤ ጋዜጠኛ ሶና ብርሃነ ኣርቲስት ሲቪል ኢንጂነር መድሃኔ ክፍለ ኣብ ሞያ ስነ ጥበብ ስእሊ ካብኡ ናብኡ ብስትሪንግ ኣርት ዝፍለጥ ብዝተፈላለዩ ፈትልታት ተጠቒምካ ዝሰላሰል ስነ ጥበባዊ ስርሓት ዝነጥፍ ክኢላ ዘላሊ ትሕዝቶ ቀሪባትልና ኣላ። ጋዜጠኛ ዳህላክ ነጋሲ ኣብ ዓምዲ ፍኖት ደቂ ሰብ ምስ ተፈጥሮ ተሳኒና ክንጓዓዝ እንተዘይክኢልና ቀጻልነት ህላወና ኣብ ምልክት ሕቶ እዩ ዝኣቱ። ንባህርያዊ ሃብቲ ብውሕሉል ኣጠቓቕማን ግቡእ ምቕራሕን ኣብ መዓላ እንተውዒልናዮ ጥራዩ ጥቕሙን ረብሕኡን ዝዓዘዘ ዝኸውን። ንኣብነት ሓመድ ንኽቐውም ዝተፈላለየ መስርሓት ይሓልፍ። ሓያሎ ዓመታት ድማ ይወስደሉ። ብኣንጻር እቲ ንኽቐውም ዘድልዮ ንውሓት ዓመታት ንኽጠፍእ ወይ ክበርስ ግን ኣዝዩ ሓጺር ግዜ እዩ ዝሓትት። ሰፊሕ ቅርጺ መሬት ሃገርና ጎቦታትን ስንጭሮታትን ዝበዝሖ ስለ ዝኾነ፣ ዝናብ ኣብ ዘዝንበሉ እዋን ውሕጅ ኣብ ሓጺር ግዜ ቅልጣፈ ብዝተሓወሶ ናህሪ ይጓዓዝ። ስለዚ ኣቃውማ መሬትና ብምግንዛብ ቀጻሊ ግቡእ ክንክን ከነካይድ ይግባእ። እቲ ምንታይ፣ ሓመድን ማይን ምስ ደቂ ሰብን ከባብን ቀጥታዊ ምትእስሳር ዘለዎም ኣገደስቲ ረቋሒታት ስለ ዝኾኑ። እዞም ኣገደስቲ ዝኾኑ ባእታታት ምስ ዝዓንዉ ከቢድ ሃስያ ከስዕቡ ይኽእሉ። ስለዚ ምዕቃብ ሓመድን ማይን ኣብ ምውሓስ ስነ ህይወታዊ ብዙሕነት ብዙሕ ረብሓታት እዩ ዘለዎ ይርከቦ። ጋዜጠኛ ዓንዶም ግርማይ ወዲ ደረስ ምስ ሰኣሊ ኣብርሃም በየነ ኣብ ንኡስ ዞባ ድባርዋ ወፊሮም ንጸጋታት እቲ ንኡስ ዞባ ብዝምልከት ምስ ኣመሓዳሪ ኣቶ ፍረወንጌል ተኽለሃይማኖት ናይ ዝገበርዎ ርክብ ትሕዝቶ ኣብ ዓምዲ ልምዓት ኣስፊሩ ኣሎ። ኣብ ዓምዲ ሸባብ ብስምኦን ወልደሚካኤል ኣብ ዝዳለወ ንኡስ ዓምዲ ሓሳባት መንእሰይ ንዓለም ኣብ እንግድዑ ጼሩ ከም ፈረስ ካብን ናብን ብጋለቢት ዘመላልስ ፍጡር እዩ። መንእሰይ ዕምቆትን ስፍሓትን ዘማልአ ትርጉም ከይተዋህቦ ናብ ሕማቕን ጽቡቕን ወገኑ ንምግላጽ ዘንቀደ ህንዱድ ዝንባለ ብምጽንሑ ኣጠቓላልን ጥሙርን ትርጉም ተዋሂብዎ ክበሃል ኣይከኣልን። ሳዕቤን ናይዚ ተኾላላፍን ጭራምን ኣተረጓጉማ ኣብ ልዕሊ መንእሰይ ስንኩል ኣጠማምታ ከም ዝህሉ ኣብ ምግባር ኣዕናዊ ተራ ኣበርኪቱ። ንእስነት ኣብ መንጎ ቁልዕነትን እኽለትን ዝርከብ ወቕቲ ናይ ህይወት እዩ። ንእስነት ግን ዕድመ መሰረት ብዝገበረ መግለጺ ጥራይ ኣብ ናይ መወዳእታ ትርጉሙ ኣይብጻሕን እዩ። ንእስነት ዕድመ ዘይኮነ ስርዓተ ኣተሓሳስባ እዩ። ዕድመ ንስነ ህይወታዊ መስርሕ ሰባት እምበር ንማሕበራዊ መስርሕ ክውስን ኣይክእልን እዩ። ካብ ግዜ ናብ ግዜ ወይ ካብ ሕብረተሰብ ናብ ሕብረተሰብ ሰባት ሓላፍነት ዝወስድሉን ኣተሓሳስባኦም ዝኽሽንሉን ዕድመ ይፈላለዩ። ንእስነት ኣብ ሕብረተሰብ ዝተወሰነ ማሕበራዊ ቦታ ዘትሕዝ ብምዃኑ ብማሕበራዊ ኣገላልጻ እውን ይትርጎም እዩ። ኣብ ሕብረተሰብና መንእሰያት ኣብ ዝተፈላለየ ማሕበራዊ ህይወት ዝህልዎም ተራ ፍሉጥን ውሱንን እዩ። ኣብ ሕብረተሰብ ዝግባኣካ ማሕበራዊ ቦታ ንኽትሕዝ ኣብቲ ከም መንእሰይ ኮንካ እትጻወቶ ትሕዝቶ ወይ ትጽቢት ዝግበረልካ ንጥፈታት ሓቀኛ ተሳታፍነት ክህልወካ ይግባእ። ዓዲ ረድኤትካ እናሓተተ ተስቅጥ፣ ሰብ እናጎየየ ተንዘልሕጥ፣ ከይትሕወስ ትሽኮል እንተኾይንካ ከም መንእሰይ ኣፍልጦ ዝህበካ የለን። መንእሰይ ብተግባር እዩ ኣብ ሕብረተሰቡ ኣፍልጦ ዝረክብ። ብዘርእዮ ተወፋይነት፣ ቅሩብነት፣ ብሉጽ ተሳታፍነት፣ ምእዙዝነት ንማሕበራዊ ሕጊ ወዘተ እዩ ዝግብኦ ማሕበራዊ ቦታ ዝሕዝ ተጠቒሱ። ብኣኽሊሉ ኣማኑኤል ዝተዳለወ መበል ሻውዓይ ክፋል ትሕዝቶ ጥንታዊ ጽሑፋት ኤርትራ። ጥንታዊ ጽሑፋት ሃገርና ከምቲ ዝድለ ተጸኒዖምን ምርምር ተኻይድሎምን ክንብሎም ኣይንኽእልን ኢና። ብሰንኪ መግዛእቲ ከምኡውን ብዛዕባ እዚ ዓውዲ እዚ ብስነ ፍልጠታዊ መገዲ ዝተማህረ ዓቕሚ ሰብ በቲ ዝድለ መጠን ዘይምህላዉ ኣብዚ ዓውዲ መጽናዕቲ እዚ ብዙሕ ኣይሰጎምናን። ብዝተፈላለየ ምኽንያት ዕድል ረኺቦም ናብ ሃገርና ብምምጻእ ጥንታዊ ጽሑፋት ዘጽንዑ ሓያሎ ወጻእተኛታት ግን ኣብ ኤርትራ ብብዝሒ ኣገደስቲ ጥንታዊ ጽሑፋት ከም ዘለዉ ይምስክሩ እዮም። ኣገዳስነት ናይዚ ጥንታዊ ጽሑፋት ካባና ሓሊፉ ንዓለም እውን ዕዙዝ ስለ ዝኾነ፣ ዝተፈላለያ ዩኒቨርሲቲታት ቋንቋታትና ተማሂረን ነቲ ዘሎ ናይ ጥንቲ ጽሑፋት ኣብ ምጽናዕ ከም ዝርከባ ንዜጋታትና ምግላጽ ኣገዳሲ እዩ። እተን ኣብዚ ዓውዲ እዚ መጽናዕቲ ዘካይዳ ዘለዋ ዩኒቨርሲቲታት ብዙሓት እየን። ኣነ ኣብ ዩኒቨርሲቲ ሃምበርግ ጀርመን ንፒኤችዲ ዘጽንዕ ዘለኹ እየ። ዩኒቨርሲቲ ሃምበርግ ሓንቲ ካብተን ጥንታዊ ጽሑፋትና ዘጽንዓ ዘለዋ ትካላት እዩ። ቋንቋታት ኤርትራ ብፍላይ ከኣ ግእዝ፣ ትግርኛ፣ ትግረ፣ ከምኡውን ናይ ኢትዮጵያ ቋንቋ ኣምሓርኛ ብምጽናዕ ድማ ብዙሕ ንታሪኽናን ባህልናን ዝምልከት ጽሑፋት ይጽሕፉ ኣለዉ። ኣብ ዓምዲ ሚን ሁና ወሁናክ ጋዜጠኛ ኣስማ ዓብደላ ሳልሕ ኣብ ኢንዶኔዥያ ዞባ ሳባንጅ ሓደ ዓቢ ተመን እኹል ሰብኣይ ከም ዝወሓጠ ተገሊጹ። ነቲ ዝተዋሕጠ ሰብ ንምድሓን ዝተገብረ ፈተነታት ከም ዘይሰለጠን እቲ ተመን ተጠቢሑ፣ እቲ ሰብ ግን ድሮ ሞይቱ ምጽንሑ ተሓቢሩ። ኣብ ጃፓን ጥራይ ካብ ዝርከቡ ብርቂ ባህልታትን ልምድታትን ድማ እዞም ዝስዕቡ ተጠቒሶም። ኣብ ጃፓን መቑሽሽ ምሃብ ንዝኾነ ኣሳሳዪ ክልኩልን ዘይንቡር ውጉዝን ተግባር እዩ። ኣብ መንገዲ እናተጓዓዝካ ምብላዕ ዘይፍቀድን ውጉድን እዩ። ንዝኾነ ሰብ ክትበጽሕ፣ ማለት ኩነታቱ ክትሓትት ኣብ እትኸደሉ ግድነት ህያብ ክትሕዝ ይግባእ። ብዘይ ህያብ ምብጻሕ ኣይፍቀድን። ኣብ ጃፓን ንኡስ መጠን፣ ማለት ንሓደ ሰብ ጥራይ ዘደቅሱ ካፕሱል ሆቴላት ካብ ናብ ብዝጓዓዓዙ ሰባት ዝውቱራት እዮም። ኣብ ኣብያተ ትምህርቲ ጃፓን ናይ ጽሬት ሰራሕተኛታት የለዉን። ኣብ ኩለን ኣብያተ ትምህርቲ ተምሃሮ ባዕላቶም እዮም ኩሉ ዕማማት ኣብያተ ትምህርቶም መዓልታዊ ዘሰላስሉ። ተምሃሮ ጽሬት ኣብያተ ትምህርቲ ካብ መዋእለ ህጻናት ኣትሒዙ ከም ዝሰርጾም እዩ ዝሕበር። ብጋዜጠኛ ሃጅር ሓምድ ኣብ እትዳሎ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ መሃርትን ሓበርትን ትሕዝቶታት ኣስፊራ ኣላ። ኣብ ዓምዲ ጥዕና ጸገም ምሕቃቕ ምግቢ ብሕክምናዊ ኣገላልጻ ዲስፔፕስያ ተባሂሉ ይጽዋዕ። እዚ ኣብ ላዕለዋይ ሸነኽ ከስዐ ንዝፍጠር ዘይምቹእነት ወይ ቃንዛ ዝምልከት ኮይኑ፣ ብዙሕ ግዜ ድሕሪ መግቢ ወይ ፈሳሲ ምውሳድና እዩ ዝረአ። ዲስፔፕስያ ንባዕሉ ሕማም ዘይኮነ፣ ምልክት ናይ መግቢ ዘሕቅቕ ኣሲድ ናብ ሻሕለለ ብምድያቡ ዝረአ ጥዕናዊ ጸገም እዩ። እቲ ዝፍጠር ጥዕናዊ ጸገም ጋስትሮ ኢሶፋጋል ሪፍሌክስ ተባሂሉ እውን ይጽዋዕ እዩ። እቲ ጽቡቕ ነገሩ ናይ ኣነባብራ ለውጥን ሕክምናዊ ፍወሳን ብምክያድ ክትቆጻጸሮ ዝከኣል ምዃኑ እዩ። ዲስፔፕስያ ን30 ሚእታዊት ህዝቢ ዓለም ዝጸሉ ልሙድ ጸገም እዩ። ምዕፍታው፣ ተደጋጋሚ ምጉሳዕ፣ ኣብ ከስዐ ምቹእነት ስምዒት ዘይምህላው፣ ዕግርግር ምባል፣ ምንፋሕቲ ወዘተ ገለ ካብቶም ልሙዳት ምልክታት እዮም። መብዛሕትኡ ግዜ እቶም ምልክታት ድሕሪ መግቢ ምብላዕ ወይ ዝኾነ ፈሳሲ ምስታዮም ዝያዳ ዝገሃዱ። ቀሓር ሓደ ካብ ኣብነት ዝጥቀስ ዲስፔፕስያ እዩ። ቀሓር ኣብ ማእከላይ ሸነኽ ናይ ኣፍ ልቢ ዝስምዓና ምቅጻል ወይ ቃንዛ እዩ። እቲ ቃንዛ ናይ ልቢ ኣይኮነን። መግቢ ንምሕቃቕ ካብ ከስዐ ዝነዝዕ ኣሲድ ናብ ሻሕለለ ደይቡ ናብ ከባቢ ልቢ ብምብጽሑ ዝፍጠር ቃንዛ እዩ ተጠቒሱ። ብሽም ወንዶ ዕባ ሚካኤል ኣብ እትዳሎ ዓምዲ ማህደር ጀጋኑ መበል 11 ናይ መወዳእታን ክፋል ተኸታታሊት ገድላዊ ታሪኽ ኣደያ ጸላዊት ገድላዊ ጠመተይ ኣብ ናይ ፈጽሚ ሕታማ ድሕሪ እቲ መሪር ኣብ ግንባር ጊንዳዕ ዝተኻየደ ምርብራብ ህዝባዊ ግንባር ብደቡብ ኤርትራ መጥቃዕቲ ምስ ጀመረ ኣባና ውግእ እናዘለቐ መጺኡ። ብመጠኑ ማሕበራዊ ህይወትን ተወንዚፎም ዝጸንሑ ንጥፈታትን ክበራበሩ ጀሚሮም። ናይ ኣካዳሚ፣ ፖለቲካዊ፣ ወተሃደራዊ ትምህርቲ ብረት ናብ ጋሕቴላይ ወሪድካ ናይ ታንክን ሰብን ዝተወሃሃደ ታዕሊም ምውሳድ ተጀሚሩ። ሰብኡተን ክሪኣ ብርዋ ሓዳስ ኣቢለን ካብ ዓዲ ማለት ዞባ ደቡብ ዝመጻ ኣንስቲ እውን ነይረን። ሰብኡተን ተጋደልቲ ኸኣ ካብቲ ግንባር ተጸዊዖም ንጋሕቴላይን ድግድግታን ወሪዶም የዕርፉ ነይሮም። ተስፋ ናጽነት እናተቐራረበ ምዃኑ እቲ ባይታ እናመስከረ መጺኡ። ጸላኢ እናተኸበበ ኣብ ሓደ እናተኣከበ ዕምሩ እናሓጸረ መጺኡ። እቲ ቅድሚ ወርሒ ለካቲት 1990 ነዊሕ ዝነበረ ሰንሰለታዊ ድፋዓት ሕጂ ግን ኣብ ጸቢብ ግንባር ደቀምሓረ ናብ ኣስመራ ተወቲፉ። እቶም ቀንዲ ሜዳ ዓውደ ውግእ ኮይኖም ዝጸንሑ ግንባራት ጊንዳዕን ከረንን መድረኾም ወዲቑ ኣረጊት ግንባራት ኮይኖም ጸላኢ ንማለቱ ሓለዋ ጥራይ ኣቐሚጡ ናብ ግንባር ደቀምሓረን ከባቢ ኣስመራን ተሰብሰበ። ክፍለ ሰራዊት 85 ካብ ጋሕያት ወሪዶም ናብ ካልእ ቦታ ምስ ጓዓዙ መተካእትኦም ንሕና ኣተናያ። ኣስታት ሓደ ወርሒ ኸኣ ኣብኣ ጸናሕና። ወላ ኣብ ግንቦት 1991 ብጾትና ብደቡብ ንከተማ ደቀምሓረ ንምሓዝ ንቕድሚት እናገስገሱ እንከለዉ ንሕና ተዛኒና ባህላዊ ንጥፈታት ነርኢ ነበርና። ኣብኡ እንከለና ኢና ብሬድዮ ድምጺ ሓፋሽ ብስራት ገስጋስ ሰራዊትና ዝሰማዕና። ድሕሪኡ ንብረትና ጠርኒፍና ካብቲ ግንባር ንምውጻእ ናብ ሰባር ጎማ ወሪድና ተኣኻኺብና። ጸላኢ ድማ ናብ ዕለት 21 ኣብ ዘጉሐ ለይቲ ካብቲ ግንባር ለቒቑ። ካብ ግንባር ጊንዳዕ ተኣልዩ ናብ ነፋሲት ገጹ ግዒዙ። ብጋዜጠኛ ሃብተ ሚካኤል ዑቕባ ስላሴ ኣብ እትዳሎ ዓምዲ ሕብራዊት ብርዒ ብዛዕባ በለስ፣ ሓድሽ ዓመትን ኣተሓሳስባን ጆርጅ በርናርድ ሾው ዝብሉ ዛዕባታት ተኣንጊዶም ንረኽቦም። ግዜ ብዘየቋርጽ ናህሪ እዩ ዝሕንበብ። ድሮ እኳ 2025 ቀሪቡ። ብዓቢ ህይወት ኣብ ሎሚ እያ እትምርሽ። ብዛዕባ ዓመታት ዝገበርካዮም ወይ ዝፈጸምካዮም ነገራት ዝሓለፈ ምዃኑ እዩ። ሎሚ እንታይ ትገብር ኣለኻ? ሎሚ ዝገበርካዮ ነገር ፍጻመ ነቲ ነዊሕ ዓመታት ዘሕለፍካዮ ነገራት ናይ ምቕያር ልዑል ተኽእሎ ኣለዎ። ዝተፈላለዩ መደባት ሓንጺጽና ተበግሶ ምስ እንወስድ ክንዕወተሎም ንኽእል ኢና። እዚ ግን ንዕላማና ብዝግባእ ክንጽዕተሉን ግዜ ክንውፍየሉን ምስ ጀመርና እዩ ዝብጻሕ። ንኽንውንኖ ግን ኣብ ሓደ ሓቂ ክንህልው ኣለና። ኣብ ሎሚ። ሎሚ ምስጢር ኩሎም ዓወታት እያ። ኣብ ሎሚ ክንነብር ምስ እንጅምር ንህይወት ከነስተማቕራ ንበቅዕ። እዛ ዘለናያ ዕለት ንዓመተ 2024 ካብ ዓውደ ኣዋርሕና እንኣልየላ ዘለና ግዜ እያ። ጽባሕ ካልእ ዓመት ኣብ ዓውደ ኣዋርሕና ክትምዝግብ እያ። ድሮ ንምጽንባላ ኣብ ምሽብሻብ ንርከብ። ሓድሽ ዓመት ጽባሕን መጻእን ጥራይ ኣይኮነትን። ስለዚ ብዛዕባ ጽባሕ ብዙሕ ኣይንጨነቕ። ኩሉ ኣድህቦና ኣብ ሎሚ ጥራይ ንግበር። ኣብ ህሉው ነገር እንተድሂብና ባዕሉ መጻኢ ኣብ ትሕቲ ቁጽጽርና ክኣቱ እዩ። ስለዚ ብምኽንያት ሓድሽ ዓመት ሓደ ካብቶም ኣገደስቲ ብኹለንትናኣ ክትሓይሽ ይግባእ። ትማሊ ዘይገበርናዮ ጽቡቕ ነገር ሎሚ ንጀምሮ። ሎሚ ተኸዊሉና ዘሎ ጽባሕ ክንሪኦ ንጽዓር። ኣነ ትማሊ ዶ ይሓይሽ ሎሚ? ጽባሐይ ካብ ሎሚ ንኽትጽብቕከ እንታይ ክገብር ኣለኒ ምባል እዩ። ክንዮ ምባል ከኣ ምትግባር። ሽዑ ሓድሽ ዓመት ከም መገምገሚ ሕሉፍ ንጥፈታትናን መንጠሪ ናብ ሓድሽ ተግባራትናን ወይ መቐጸሊ ቅኑዕ ጉዕዞታትናን እያ ደኣ እምበር ብሽም በዓል ከም መዘናግዒ እዋን ጥራይ ንሪኦ እንተኾይና ትርጉም ኣልቦ እዩ። እስከ ቅድም ንነነብስና ንገምግም። እቶም ዓሚ ሓንጺጽናዮም ዝነበርና መደባት ከመይ ኣተግቢርናዮም? ብግቡእ ዓቕምና ንገምግም። ሃጓፋትና ብምምዕርራይ ንሓድሽ ዓመት ብሓድሽ መንፈስ ንበገስ እሞ እቲ ዓወት ኣብ ቀረባ እዩ። ርሑስ ሓድሽ ዓመት። ብጋዜጠኛ ማርታ ክብሮም ኣብ ዝዳሎ ዓምዲ ኣንክሮ ካብ ኣገረምቲ ዓይነታት ሰላምታ፣ ቀቢላ ዶጎን ዘይንሰምዖ የብልናን ዝብሉ ዛዕባታት ይርከብዎም። ደቀባት ኒውዚላንድ ሆንጊ ዝበሃል ዓይነት ሰላምታ ኣለዎም። ክልተ ሰባት ኣብ ዝተራኸብሉ ንሓድሕዶም ኣፍንጫኦም ኣላጊቦም ብምትንኻፍ እዮም ሰላምታ ዝለዋወጡ። እዚ ሃ ወይ ትንፋስ ህይወት ዝበሃል ዓይነት ሰላምታ ካብ ኣምላኾም ከም ዝመጸ እዮም ዝኣምኑ። ዓይነት ሰላምታ ቲቤታውያን ፍልይ ዝበለን ኣደንጻውን እዩ። እዞም ህዝቢ ብመልሓሶም እዮም ሰላም ዝበሃሃሉ። እዚ ልምዲ ኣብ ታሽዓይ ዘመን ንጉስ ላንዳር ኣብ ዝነበረሉ ግዜ ከም ዝጀመረ እዩ ዝግለጽ። ንሱ መልሓሱ ጸላም ብምንባራ ህዝቡ ከም ሰይጣናዊ መንፈስ ዘለዎ ሰብ ይሓስብዎ ብምንባሮም ኣዝዮም ይፈርሕዎ ነበሩ። ስለዚ ኣብ ጉዕዞኦም ዝኾነ ሰብ ኣብ ዘጋጥሞም ሰይጣናዊ መንፈስ ከም ዘይብሉ ንምርኣይ መልሓሶም ኣውጺኦም ከርእዩ ይግደዱ ነበሩ። ምስ ግዜ ድማ እዚ ኣገባብ ናብ ሰላምታ ክምዕብል ከኣለ። ባህላዊ ሰላምታ ቱቫሉ ምዕጉርትኻ ምስቲ ሰላም እትብሎ ዝደለኻ ሰብ ብምልጋብ ኣዕሚቕካ ብምስትንፋስ ኣየር ካብ ውሽጢ ንግዳም ተውጽእ። ኣብ ፊሊፒንስ መንእሰያት ብዕድመ ካብኦም ንዝዓብዩ ሰባት ሰላም ኣብ ዝብልሉ ግዜ የማናይ ኢድ ናይቲ ዓቢ ሰብ ብምሓዝ ርእሶም የድንኑ። ኣብ ደሴት ግሪንላንድ ዝቕመጡ ህዝቢ ኤስኪሞ ኩኒክ ዝበሃል ዓይነት ሰላምታ የዘውትሩ። እዚ ኣፍንጫን ላዕለዋይ ከንፈርን ሓድሕድካ ብምግጫው ዝግበር ሰላምታ እዩ። እንተኾነ ኩኒክ ምስ መቕርብካ ዝኾኑ ሰባት ጥራይ እምበር ምስ ዝኾነ ሰብ ዝግበር ኣይኮነን። ጋዜጠኛ ጃዕፈር መሓሙድ ኣሕመድ ምስ ሰኣሊ ክብሮም ጸሃየ ኣብ ምምሕዳር ኣከባቢ ሻባይት ናይ ንኡስ ዞባ ኣፍዓበት ኣብ ጉዕዞ ዘላቒ ምዕባለ እተረጋግጾም ዘላ ሸቶታት ብዝምልከት ምስ ኣመሓዳሪ ምምሕዳር ከባቢ ሻባይት ኣቶ መሓመድ ዓሊ ኢድሪስ ናይ ዝተኻየደ ርክብ ትሕዝቶ ሰፊሩ ኣሎ። ብጋዜጠኛ ጀማል መሓመድ ዓሊ ኣብ ዝዳሎ ዓምዲ ወቕፋ ፈንያ ዝተፈላለዩ ዓለም ለኻዊ ንጥፈታት ስነ ጥበብ ተዳሲሶም ንረኽቦም። ብጋዜጠኛ ማሕሙድ ዓብደላ ኣቡ ኪፋሕ ኣብ እትዳሎ ዓምዲ ሸባብያት ንመበል ሻብዓይ ግዜኡ ዝካየድ ዘሎ መመረቕታ ትምህርቲ ቋንቋ ዓረብ ኣብ ሆቴል ኣስመራ ፓላስ ዝድስስ ትሕዝቶ ተኣንጊዱ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ውክልና ንመን እዩ ዝፍቀዶ ብዝብል ንዝቐረበ ሕቶ ኣማኻሪ ካብ ዝሃቦ መልስታት ውክልና ኩሉ ግዜ ኣብ ቤት ፍርዲ ብምቕራብ ተፈራሪምካ እዩ ዝውሃብ። ኣብ ቤት ፍርዲ ቀሪብካ ውክልና ስልጣን ምስ ሃብካ እቲ ተወካሊ ኣብ ክንዲ እቲ ወካሊ ኮይኑ ኣብ ጽሑፍ ሰፊሩ ዘሎ ስልጣን ከተግብር ሕጋዊ ተፈላጥነት ይህልዎ። እዚ ድማ እቲ ተወካሊ ዝፈጸሞ ተግባር ወካሊ ከም ዝፈጸሞ ይሕሰብ ማለት እዩ። እዚ ካብዚ ወጻኢ ዝፍረም ውክልና ስልጣን ግና ሕጋዊ ተቐባልነት የብሉን። ነፍሲ ወከፍ ጽፍሒ ኣብያተ ፍርዲ ነናተን ዝርእያኦ ጉዳይ ኣለወን። ኣብዚ ሎሚ እዋን ከኣ ንውክልና ዝምልከት ጉዳይ ካብ ቤት ፍርዲ ዞባ ንላዕሊ ዘለዋ ኣብያተ ፍርዲ ጥራሕን ክፈራረማ ስልጣን ተዋሂብዎን ዘሎ። በዚ ኸኣ ቀዳማይ ደረጃ ኣብያተ ፍርዲ ውክልና ከፈራርማ ስልጣን የብለንን። ዳግመ ምርኣይ መጋባእያ እውን ውክልና ስልጣን ከፈራርም ኣይክእልን እዩ ዝብል ይርከቦ። ኣብ ዓምዲ ፍረ ጻዕሪ ንሃገራዊ ዋዕላ ድሕነት መግቢ ብሓባራዊ ስራሕ ድሕነት መግቢ ነረጋግጽ ብዝብል ናይ ዝቐረበ ዋዕላ ሪፖርታጅ ሰፊሩ። ብሄለን መኸተ ኣብ ዝዳሎ ዓምዲ ንቑሕ ደመና መብጻዕታት ሓድሽ ዓመት ብዝብል ኣብ ሓድሽ ዓመት ክንገብሮ ካብ ዝኣተናዮ መብጽዓ ክንደይ ነተግብር? ጽምብል ሓድሽ ዓመት ኣብ ታሪኽ ኣስታት 4000 ዓመት ኣቑጺሩ ይርከብ። እዚ ሕጂ ክንጽብሎ እንዳሎ ዘለና ሓድሽ ዓመት ካብ 31 ታሕሳስ ናይ ዝውድእ ዘሎ ዓመት ጀሚሩ ክሳብ 1 ጥሪ ናይቲ ዝመጽእ ዓመት ዝቕጽል ወግዒ ዝርከቦ እዩ። ጽምብል ሓድሽ ዓመት ከምቲ ካልእ ጽምብላት መግብን መስተን ጌርካ ዝሕለፍ ኮይኑ፣ ብፍሉይ ግን ብዙሕ መብጻዕታት ይኣትዎ። ዓመት መጸ ብርክት ዝበሉ ሰባት ዝነበሮም ጎዳኢ ወልፊ ክሓድጉ፣ ዝተበላሸወ ዝምድናታቶም ከመዓራርዩ፣ ዘይፈትውዎ ባህሪኦም ክዕርዩ፣ ዘማዕብሎም ትምህርቲ ወይ ስልጠና ክወስዱ ወዘተ ኣብ ሓድሽ ዓመት መብጽዓ ይኣትዉ። ክንደይ ካብዚ ዝተኣትወ መብጽዓ ኣብቲ ዓመት ይፍጸም ግን ንኹላትና ዝተኸወለ ኣይኮነን። ገለ ካባና እውን ዓሚ ዝኣተናዮ ስለ ዘይተገበርናዮ ሎሚ ዓመት ደጊምና ተመባጺዕና ንህሉ ኢና። ነዚ ብዝምልከት ብ2023 ዲስካቨር ሃፒ ሃቢትስ ኣብ ዝብል መርበብ ሓበሬታ ኣብ ሓድሽ ዓመት ካብ ዝእተዉ መብጻዕታት 91 ከም ዘይትግበሩ ተገሊጹ ይርከብ። ዝተመባጻዕናዮ ኣተግበርቲ ካብ ዘይምዃንና ዝብገስ ኣብ ሓድሽ ዓመት ዝእቶ መብጽዓን ጽቡቕ ምንዮትን ትርጉም ኣልቦ እዩ ኢሎም ዝሓስቡ ኣይሰኣኑን እዮም። ኣብ ሓድሽ ዓመት እንምንዮ ምንዮትን እንኣትዎ መብጽዓን እወታዊ ውጽኢት ንምምጻእ ክሳብ ዝኾነ ትርጉም ኣልቦ እዩ ክበሃል ኣይከኣልን። ከምቲ ወለድና ዝብልዎ ንቆልዓ ክብላ ይበልዓ። ሓድሽ ዓመት ኣመኽኒና ጽቡቕ ክንምነን ንዕቤትና መብጽዓ ክንኣቱን ይሓይሽ እምበር። እንተኾነ መብጽዓና ነተግብር ክንከውን ኣለና። ብያዕቆብ መርሃዊ ጃካ እትዳሎ ዓምዲ ተርሙማ ንዝተፈላለዩ ንህጻናት እናዘናግዐ ዝምህር ትሕዝቶታት ትምህርቲ በዓል ዛንታ ርሑስ ሓድሽ ዓመት 2025 ንኣፍልጦ ዕላል ኣሌክ ምስሩት ካርቱን ገለ ካብ ትሕዝቶታት እዮም። ኣብ ዓምዲ ሚን ሆና ወሆናክ ሓደ ኣሜሪካዊ ኣብ ትካሎም ብዝተለምደ ኣፕሊኬሽን ሳንታ ናይ ሓድሽ ዓመት ትምኒቱ ብምጽሓፉ እቲ ጽሑፍ ብሓላፊኡ ምስ ተነበ ካብ ቦታ ስርሑ ከም ዝተሰጎገ ተሓቢሩ። ኣብ ደቡብ ኮርያ በብርብዒ ሰዓት ሰብ ዝሰርሖ ዝናብ ጅው ዝብለላ ቤት ሻህን ቡንን ህቡብነት ረኺባ ምህላዋ ተሓቢሩ። እታ ቤት ሻሂ ንዓማዊል ካብቲ ጽዕጹዕ ምንቅስቓስ ዘለዎ መንበሮ ከተማ ዝወጹ ኮይኑ ዝቕጀሎም ስምዒታት ከም እተላዕለሎም ይግለጽ ኣሎ። ኣብታ ቤት ሻህን ቡንን በብርብዒ ሰዓት ማይ ጅው ስለ ዝብል ዓማዊል ጽላልን ረቂቕ ፕላስቲካዊ ጃኬትን ጫማን መከላኸሊ ከም ዝወሃቦም ክፍለጥ ተኻኢሉ ኣሎ። ኣይቮሪካዊት ከሻኒት ዘይነብ ባንሲ ን120 ሰዓታት ብተኸታታሊ ኣብ ጽዑቕ ስራሕ ተጸሚዳ ክትክሽን ብምቕንያ ኣብ መዝገብ ክብረ ወሰን ጊነስ ዘስፍራ ዓወት ምጉንጻፋ ተገሊጹ። ኣይቮሪካዊት ከሻኒት ዘይነብ ባንሲ ኣብ ስራሕ ተጸሚዳ እንከላ ብቐጥታ ብቴሌቭዥን እታ ሃገር ይፍኖ ከም ዝነበረ ድማ ተጠቒሱ ይርከብ። ብጋዜጠኛ ማሕሙድ ዓብደላ ኣብ ኪፋሕ ኣብ ዝተዳለወት ዓምዲ ዝርዓዊ እቅትሳድ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ሻምብቆ ኣቶ ማእከለ ቀለታ ንሓፈሻዊ ሕርሻዊ ኩነታት ዝገልጽ ዝሃቦ ሓበሬታ ሰፊሩ ኣሎ። ብጋዜጠኛ ሃጅር ሓምድ ኣብ እትዳሎ ዓምዲ ወሓት ኣልጥፍል ዝተፈላለዩ ንህጻናት ዘዘናግዑ መሃርትን ትሕዝቶታት ሰፊሮም ኣለዉ። ኣብ ዓምዲ ኣልሰርዋ ኣልባሕርያ ንስፖንጅ ባሕሪ ዝድስስ ትሕዝቶ ቀሪቡ ኣሎ። ኣብ ዓምዲ ሪፖርታጅ ጋዜጠኛ ሃብቶም ተስፋ ሚካኤል ሃገራዊ ዋዕላ ድሕነት መግቢ ብሓበራዊ ስራሕ ድሕነት መግቢ ነረጋግጽ ብዝብል ዝተኻየደ ኮንፈረንስ ዳህሲሱ። ኣብ ዓምዲ ስፖትላይት ኣገዳሲ መሳርሒ ኣብ ናይ ውልቂ ከምኡውን ሃገራውን ናይ ልምዓት ተበግሶታት ብዝብል ብመደባት ንኡስ መጠን ውህለላን ልቕሕን ዝዕመሙ ዘለዉ ንኡስ መጠን ወፍርታት ዳህሲሱ። ኣብ ዓምዲ ኦፒንየን ጋዜጠኛ ዓወት ተስፋይ ዝኽሪ መበል 130 ዓመት ዝኽሪ ውግእ ሓላይ ብዝብል ኣንጻር መግዛእቲ ካብ ዝቐንዑ ቃልስታት ሓደ ንዝኾነ ወታደራዊ ምልዓል ደግያት ባህታ ሓጎስ ኣንጻር ኢጣልያዊ መግዛእቲ ዳህሲሱ። ኣብ ዓምዲ ኪው ኤንድ ኤ ጋዜጠኛ ሳብሪና ሰሎሞን ብቶታል ኤነርጂስ ኣብ ዝተዳለወ ውድድር ኣብ ኣከባቢ መሽሚሹ ዝሃለኽ ማለት ብባዮ ዴግሬዳብል ፕላስቲክ ካብ ጻህያይ ባሕሪ ብምስራሕ ዝተዓወተት ጉጅለ ኤርትራውያን ኬሚካል ኢንጂነራት ዘላል ትሕዝቶ እያ ኣቕሪባ ዘላ። እዛ ሓሙሽተ ኬሚካል ኢንጂነራት ሶፊያ ሃይለ፣ ሮዳስ ብርሃነ፣ ስኒት ሰሎሙን፣ ሳምራዊት ፋኑኤልን ሳብር ዓብደልዓሊምን ዝሓቖፈት ጉጅለ በቲ ርኽበት ኣፍልጦን ስልማትን ከም ዝጨበጠት ተሓቢሩ ኣሎ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ይፍጸም። ሰናይ ቅንያት ሓድሽ ዓመት ይግበረልኩም። ሰላም።